ደሓር ከኣ ነታ ጓለይ እኮ ሰብኣይ እምበር ሰበይቲ ኣይኮነን ዘድልያ። በዓል ሽጉርቲ ኣሎ፣ በርበረ ኣሎ፣ ኮሚደረ ኣሎ፣ ዘይቲ ኣሎ፣ ብዓቢኡ ቆልዓ ኣሎ። እሞ ዋሕዲ ኣፊቱ ደኣ እቲ ጥንስን ሕርስን ከኣ ተቐበላ እምበር። ነብረናየን ኣሕዋትና እንዴ እንታይ ደኣ? ከመይ ብሪ ገይሩ መበስበስታ ከበሳዕ ብልካ። ኣታ ናይ ሎም ሰብኡት እኮ ሙዛት እዮም። ምሽ ኣነ ዘመናዊ ኢኻ ትብል ዕቑባይ? ሰብኣይ ዲኻ ክትከውን ዋላሲ ከም ሰበይቲ ኢኻ ክትከውንሲ ትኽእል ኢኻ ማለት እዩ። ሓገዘኒ ክንደይ ጸገም ኣሎ? ሰብኡት እናተባህለ ተጋጭም። ክሳብ ሰበይትኻ ድማ ተተረጊጻ ድማ ሰጥ ለወጥ ኢላ ትኸይድ። ኣጋጣሚ ንስኹም መጺኹም እምበር ጸጉረይ ክፈትሓኒ ገለ እዩ መደብና ነይሩ። እዚ ወዲ ሓፍትኻሲ ዓርሓ ይብርሓ። ኣብዚ ከባቢ ዘሎስ ክትሕዞ ኣይፍቀደካን እዩ፣ ንስኻ ግደፍ። ከም ፈንጂ ጌርካ ሕሰቦ። ዋ፣ ንዓባ፣ ባባ እኮ ማራ እዩ ሽኮር። ከምዚ ናይ ማዘርክ ማለት እየ። ማማ እውን ማራ ኬፍ ኣሎ። እዋ። ሽም ዶ ክመጽእ? ኪድ ወዲ፣ ኪድ ዋላ ሕራ።